ኣዝያን ጸሓፊ ጎይቶም ጊለ ኣንባቢ ሙሴ ግርማጽዮን ኣግኣዘ ማለት እንታይ ማለት እዩ? እዚ ስም እዚ ኸ ንምንታይ መጸውዒ ስም ሓደ ህዝቢ ኮይኑ? ኣጋዝያውያን ከ መን እዮም? ደቂ ሰባት ብታሪኽና እንግደሰሉ ቀንዲ ምኽንያት ካብቲ ዝተንሳእናሉ ብርሃን ወጋሕታ ድሙቕ ጭራታት ኣምጺና ነዚ ንነብሮ ዘለና ደብዛዝ ብርሃን ንምድማቕ እዩ። እወ ኣብ ታሪኽ ንመጻኢና ዝቕልስ ዋካ ማለት ብርሃን ስለ ዘሎዩ ብኡ ተመሪሕና ንቕድሚት ንምስጋም ብታሪኽ እንግደስ። ጽቡቕ ይኹን ሕማቕ ነፍሲ ወከፍ ታሪኽ ከዓ ዓቢ ትምህርቲ ኣለዎ። ሓደ ግዜ ታሪኽ ስኒ ነኺስካ ጉዕዞኻ ንኽትቅጽል ሞራልን ሓይልን ይህበካ እዩ። ምኽንያቱ ጽቡቕ ታሪኽ እንተሎካ ብኡ ስለ እትሕበን ሓበን ከዓ ሞራልን ጽንዓትን ስለ ዝህብ ንወዲ ሰብ ጠቓሚ እዩ። ከምኡውን ሕማቕ ታሪኽ እንተለካ ታሪኽካ ንምሕዳስ ስኒ ነኺስካን ተስፋ ተዓጢቕካን ንሰናይ ነገር ንኽትብገስ ቀረድ ማለት ኒሕ ስለ ዝህበካ ታሪኽካ ክትዝክርን ክትፈልጥን ትግደድ ኢኻ። ቀጻሊ ዕቤት ከዓ ኣብ ሕሉፍ ንዝተፈጸሙ ጌጋታት ብምእራምን ነቶም ቁንዓት ብምዕቃብን እዩ ዝረጋገጽ። ስለዚ ታሪኽ ማለት ብዛዕባ ኣብ ዝሓለፉ ግዜያት ብደቂ ሰባት ዝተፈጸመ ሕማቕ ይኹን ጽቡቕ ተግባራት ከየጉደለን ከይወሰኸን ዘዘንቱ ሕሉፍ ህይወት ፍጡራን ማለት እዩ። ታሪኽ ዘርእን ወለዶን ዓሌትን ሃይማኖትን ንምጽጻይን ንምፍልላይን ዘይኮነስ ትምህርቲ ንምርካብ እዩ ክፍተሽ ዘለዎ። ታሪኽ ሕሉፍ ወይ ፓስት እዩ። ዝሓለፈ ከዓ ክትዓራሪ ኣይግባእን እዩ። ከም ዘለዎ እዩ ክምዝገብን ክዝንቶን ዘለዎ። ኣብ ታሪኽ ንጓና ሓዊ ምግባር ንሓዊ ከዓ ጓና ምግባር ኣይከኣልን እዩ። ከምኡውን ንሓቂ ሓሶት ንሓሶት ከዓ ሓቂ ምሲልካ ምቕራብ ናይ ታሪኽ ገበን እዩ። እምበኣርከስ ቅድሚ ናብቲ መበገሲ ኣርእስትና ዝኾነ ኣግኣዝያን ዝብል ዛዕባ ምእታውና እስከ በዛ ሕጂ ካብ ዝመጸ ይምጻእ ብኹሉ ዓይነት ዝመሳሰል ግን ከዓ ዝተፈላለየ ወለዶን ሓረግን ዘለዎ ህዝቢ ብሓባር ብሰላም ዝነብረላ ዘሎ ኤርትራ እትበሃል ሃገር ገለ ክንብል። ብቕድሚኡ ግን እዚ ንሕና ኤርትራውያን ኣይኮና ኣጋዝያን ኢና ወይ እውን ሓበሻት ኢና ትግርኛ ኢና ዓረብ ኢና ኖ በጃ ኢና ዛውጌ ኢና በለው ኮለው ኢና ወዘተ እናበልካ ዘርኢ ብምጽብጻብን ብምፍልላይን ነቶም መንካመን እዩ ከይፈለዩ ብሓንቲ ሓሳብን ብእንኳ ሃገራን ማለት ራእን ኤርትራን እትበሃል ናይ ኣቦታቶም ርሲ ብመስዋእቲ ኣብ ግቡእ ቦታ ዝቖሙ ከባቢ 4 ሚልዮን ዝኾኑ ኤርትራውያን ንሓድሕዶም ኣተፋኒንካን ፈላሊኻን ኣብ መንጎም ዘይጠፍእ ሓዊ ንምውላዕ ምህቃን ወይ እውን ምፍታን ሕልምን ሃፋን ምዃኑ ነፍሲ ወከፍ ሰብ ክግንዘብ ይግባእ። ምኽንያቱ ንቕሓትን ርዝነትን ህዝቢ ኤርትራ ልዕሊ እቲ ዘይቅዱስ ሓሳብ ስለ ዝኾነ ንወዲ ሰብ ግዝያዊ ጸገሙ መዝሚስካ ናብ ዘላቒ ሽግር ምሽማም ናይ በደል ስለ ዝኾነ ከምዚ ዓይነት ተግባራት ብሕጊ ዝሕትትን ዘፍርድን ምዃኑ እውን ክንግንዘብ የድሊ። ብተወሳኺ ንነፍሲ ወከፍ ኤርትራዊ ዜጋ ከነተሓሳስቦ እንደሊ ከምቲ ኣቐዲሙ ሓንቲ ነገር ንምርካብ ብሓባር ተቓሊሱ ዝጨበጣ ሕጂ እውን ነታ ጠፊኣቶ ዘላ ሓንቲ ነገር ንምርካብ ከም ቀደሙ ብፍቕርን ስኒትን ብምክብባርን ብሓልዮትን ብሓንቲ ሓሳብን መብርን ማለት ዕላማን ብምቅላስ ጥራይ ዝረጋገጽ ምዃኑ ብምግንዛብ ካብ ሓድነት ወጻኢ ካልእ ዝኾነ ይኹን ንጸገሙ መጋፍሕ እምበር መፍትሒ ከምዘየላ ኣስተውዒሉ ካብ ዕላምኡ ንዝኣልዮ ኣብሪቑ ማለት ጓል መገዲ ጸማም እዝኒ ብምሃብ ናብታ እንኮ ጠፊኣቶ ዘላ ቀላሲት ህይወቱ ዝኾነት ኣገዳሲ ሸቶ ጥራይ ከማዕዱ ምዝኽኻር እዩ። ምኽንያቱ
ኣብ ዓለም በሃገር እምበር ብዘርኡ ዝፍለጥ ወይ ዝጽዋዕ ህዝቢ ወይ ሃገር ዳርጋ ስለዘየለ ከምዚ ዓይነት ተግባር ነቲ ንሕውነትካ ደልዩ ሰናይ ፍቓድ ክሓቲቱ ብሰላም ምሳኻ ዝነብር ዘሎ ህዝቢ ዘጓኒ ዘይቁንዕ ፈላላይ ተግባር ኣብ ርእሲ ምዃኑ ንዘውጊ ማለት ንወገንነት ዘተባብዕ ዘይቅዱስ ኣዕናዊ ሓሳብ እውን እዩ። ከምኡውን ህይወት ወይ ናብራ ማለት ብሰላምን ፍቕርን ብዕብየትን ብምቾትን ቀሲንካ ምንባር ማለት ምዃኑ ትርጉሙ ንነፍሲ ወከፍ ሰብ ክርዶ ይግባእ። ኣብ ሽግርን መከራን ብጥሜት ኣዕጽምቱ እናተራየ ብትዕቢት ከም ባህቕ ዝነብር ፈረስ ነቲ ብሰላምን ፍቕርን ከብዱ መሊኡ ብምቾት ዝነብር ትሑት በቕሊ ኣነኮ ፈረስ ኢሉ ኣብ ልዕሊኡ ብትዕቢት ክውጣሕ እንተሓሰበ ፋይዳ ዘለዎ ነገር ኣይኮነን። ብፍላይካ ኣብ ዘለናዮም ዕቡል እዋን ሰላም ወይ ፍቕሪ ከምኡውን ናህዋን ራሓትን ማለት ረሃዋን ቅሳነትን ዘይብሉ ብእልበት ማለት ብሓሳረ መከራ ዝነብር ህዝቢ ይነብር ከም ዘየለዩ ዝቑጸር። ምኽንያቱ ጻዕርናን ቃልስናን ብዓብዩ ድማ ገድልናን መስዋዕትናን ነዚ ዝተቐስናዮ ቅሱንን ርህውን ህይወት ንምርካብ እምበር ናይ በይንና ደንበ ፈሊና ብድኽነትን ብስቓይን ንምንባርን ንምምካሕን ከም ዘይኮነ ርዱእ ይመስለና። ጥዕና ዘለዎ ሕብረተሰብ ንምህናጽካ ፈለማ ዝስራዕ ክብሪ ወዲ ሰብ እዩ። ክብሪ ወዲ ሰብ ከዓ ብፍቕርን ሓድነትን ብምትሕግጋዝን ብምትሕልላይን ከምኡውን ሓባራዊ ጥቕሚ ብምርካብን እዩ ዝረጋገጽ። እቲ ንዕቤትካ ንጽቡቕካ ንሰርሕ ውልቀ ሰብ ይኹን ጉጅለኻ ንቕድም ክብሪ እዩ ዘርኤካ። ክንፈልጦ ዘለና ሓቂኻ እዛ እንነብረላ ዘለና መሬት ካልእ ዋና ከም ዘለዋን ንሕና ደቂ ሰባት ግን ብኽራይ ወኒና ንነብረላ ከም ዘለናን ንግዚኡ መጽንሕ ምዃናን ምግንዛብ እዩ። እዚ ሕጂ ኤርትራውያን ኮነ ኢትዮጵያውያን ዝነብሩሉ ዘለዎ መሬት ወይ ክልል ኣፍሪቃ ኸኣ ኣቐዲሙ ብዝተፈላለየ ስማት ይጽዋዕ ከም ዝነበረ ታሪኽ ይሕብረና እዩ። ሕጂ ሓድሽ ሽም ስለ ዝፈጠረካሉ ባዕልኻ ዝሰረትካዮ ወይ ዝፈጠርካዮ ኮይኑ ክስማዓካ ኣይግባእን። ስማት ህዝብን ሃገርን ይቀያየሩ እዮም። መሬትን ተፈጥሮን ግን ኣልፋን ኦሜጋን እዮም። ንኣብነት ዞባ ቀርኒ ኣፍሪቃ እንተወሲድና ፈለማ ምድረ ነሓስ፣ ምድረ ኩሽ፣ ምድረ ፑንት፣ ምድረ መለኮት፣ ሓበሻት፣ ኣግኣዝያን፣ ኑብያ፣ ኣቢሲንያ፣ ድሒሩ ኸኣ ኢትዮጵያ፣ ሶማልያ፣ ጅቡቲ፣ ሱዳን፣ ኤርትራ ወዘተ ተባሂሉ ከም ዝተሰምየ ክፍለጥ ይግባእ። እዚ ሕጂ ኤርትራውያን እንነብረላ ዘለና ሃገር ኤርትራ እውን ኣቐዲማ ምድሪ ባሕሪ፣ ሓማሴን፣ መረብ ምላሽ ወዘተ ተባሂላ ትጽዋዕ ከም ዝነበረት ታሪኽ ብተወሳኺ ይሕብረና እዩ። እቶም ነዚ ኣብዚ ዞባ ማለት ኣብ ቀርኒ ኣፍሪቃ ዝነብሩ ዘለዉ ኣህዛብ ዝፈረዩ ኸኣ 5 ደቂ ኢትዮጵስ ማለት ላክዱን፣ ሳባ፣ ኖባ፣ በለውን ከለውን ምዃኖም መጽሓፍቲ ታሪኽ ብስርዓት ይገልጹ እዮም። ኣብ ዝኾነ ሃገር መራሒ ጥፍኣትን ልምዓትን ህዝቢ ዘይኮነስ መንግስቲ እዩ። ህዝቢ ዝነፍዐ ይንፋዕ ብዘይንፉዕ መንግስቲ ለውጢ ኸምጽእ ኣይክእልን እዩ። ንፉዕ መንግስቲ ኸኣ ቅድም ቀዳድም ነቲ ዘቆመ ህዝቢ እዩ ዘፍቅርን ዘኽብርን። ብድሕሪኡ ኩሉ እቲ መንግስቲ ዝበሃል ከተግብሮ ዝግባእ ትካላት ብጽፈትን ብብቕዓትን ክሰርሕ ይግባእ። ንልምዓትን ዕቤትን ዘድልዮኻ መንግስታዊ መሳርሕታት ምስ ኣዋደድካ ኸኣ ዓመታዊ ቀረብ ማለት ባጀት ንምምዳብን ኣታዊኻን ወጻኢኻን ንምምዛንን ብዝሒ ህዝብኻን ዘእትዎ እቶትን ክትፈልጥን ክትምዝግብን ኣገዳሲ ሓጀት ማለት ጉዳዩ። በዚ መሰረት ከዓ እቲ ንሃገርና ኤርትራ ኣብ ውሽጢ 20 ዓመታት ጥራይ ነቲ ኣብ እዋኑ ካብ ኣፍሪቃ እታ ዝማዕበለት ሃገር ገይሩ ሃኒጽዋ ዝነበረ መንግስቲ ኢጣልያ ንህዝቢ ኤርትራ ኣብ 1931 ዓመተ ምህረት እንተላይ ጥሪቱ ቆፂሩ ናይ ነፍሲ ወከፍ ወረዳን ኣውራጃን ህዝብን ጥሪትን ዝኽተሎ እምነትን ልምድን ብንጹር መዝጊቡ ከም ሰነዶ ጽሑፋት የረጋግጹ።
بدحريو خا እቲ ኣብ 1952 ዓመተ ምህረት ዝቆመ ምዕቡልን ጽፉፍን ምሕደራ ከም ዝነበሮ ዝንገረሉ ናይ መጀመርያ ኤርትራዊ መንግስቲ ኤርትራ ኣብ 1957 ዓመተ ምህረት ህዝቡ ብምቕጻርን ስፍሓት ኣውራጃታትን ነበርተንን ብምልክዕን መዝጊቡ ከም ዝሰነዶ ይፍለጥ። በዚ መሰረት ከዓ ጠቕላላ ድምር ስፍሓት ሃገርን ህዝብን ኤርትራ መሬት 119 ኪሎ ሜትር ብዝሒ ህዝቢ ከዓ 3,250,000 መንባሩ ሰኒዱ ሓሊፉሎ። ብድሕሪ ናጽነት ማለት ብድሕሪ 1991 ዓመተ ምህረት ቁጽሪ ህዝቢ ኤርትራን ስፍሓት መሬቱን ባሕሩን ክንደይ ምዃኑ ዝገልጽ ሓበሬታ ክሳብ ሕጂ ስለ ዘይረኸብና ግን ክንፈልጥ ኣይከኣልናን። ብተወሳኺ ኤርትራ ሃገርና ምስ ሃገረ ሱዳን 605 ኪሎ ሜትር ዝንውሓቱ መትበር ማለት ዶብ ምስ ኢትዮጵያ 912 ኪሎ ሜትር ዝንውሓቱ መትበር ምስ ጅቡቲ 113 ኪሎ ሜትር ዝንውሓቱ መትበር ከምኡውን 1151 ኪሎ ሜትር ገምገም ባሕሪ 1083 ኪሎ ሜትር ድማ ናይተን 220 ደሴታት ገማግም ምዃኑ ጭባር ማለት ክልተ ክረምቲ ዝተዓደለት ሃብታምን ብኹሉ ተባሃጊትን ሃገር ምዃና ይፍለጥ። እምበኣርከስ ናብቲ መበገሰ ኣርእስትና ክንምለስ። ኣግኣዝያን እንታይ ማለት እዩ ይዝብል ነይሩ መበገሲ ጽሑፍና። ማይ ኣይሂ ኣብ 5492 ዓመተ ምህረት ዘኒቡ ንኽፋል ምድሪ ቀድሚ ምድምሳሱ ኣብዛ ሎሚ ኤርትራ እትበሃል ዘላ ሃገር ዲናን ፋናን ወይ ድማ ብትግርኛ ቅያት ሚያት ማለት ቅድሚ ኣያታትን ቅድሚ ኣባ ሓጎታትን ተባሂሎም ዝጽውዑ ዝነበሩ ዓሌታት ኣብዚ ሎሚ እዋን ድማ ኒላውያን ዝበሃሉ ዘለዉ ነገደ ኩናማን ናራን ይነብሩ ከም ዝነበሩ ቢያታ ማለት ብኣፈ ታሪኽ ይግለጽ እዩ። እዚ ኒል ዝብል መጸዊዖም ከዓ ስም ወለዶም ዘይኮነስ ስምቲ ኣብ ወሰን ወሰኑ ዝቕመጡሉ ዝነበሩ ሩባ ጻዕዳ ኒል ከም ዝኾነ እዩ ዝሕበር። ነገደ ናራን ኩናማን ድሒሮም ማለት ኣብ 5500 ዓመተ ዓለም ሓያላትን ገዛእትን ንግስነት ኣኽሱምን ከም ዝነበሩን ንሳቶምን ብቋንቋኦም ማለት ኣኽሱም ማለት ዓዲ ሓሙሽተ ኢሎም ንኣኽሱም ከም ዝሰመይዋ ዘረጋግጽ ሰነድ ኣሎ። ሓደ ንጉሶም ንጉስ ባዝየን ዝበሃል እውን ኣብ ሻምናይ ናይ ንግስነቱ ዓመቱ ኢየሱስ ክርስቶስ ኣብ እስራኤል ምስ ተወልደ ካብ ኣኽሱም ናብ ቤተልሔም ከይዱ ወርቂ ዕጣንን ከርበን መሃና ማለት ገጸ በረኸት ኣበርኪቱሉ ከም ዝነበረን ብወንጌላዊ ቅዱስ ማርቆስ ተጠሚቑ እምነት ክርስትና ከም ዝተቐበለን ታሪኽ ቅዱሳት መጻሕፍቲ ብተወሳኺ የዘንትውዮም። ካልእ ብድሕሪቶም ፈለማ ካብ ከባቢ ሩባ ኒል ናብ ኤርትራ ዝመጹ ኩናማን ናራን ስዒቦም ናብ ኤርትራ ዝኣተው ኤርትራውያን ከዓ ካብ ከባቢቶም ኣብ ሶርያ ኢራቅን ኢራንን ዝርከቡ ሩባታት ኤፍራጥስን ጤግሮስን ከምኡውን ካብ ከባቢ ደቡብ የመን ዝመጹ ዘርኢ ሳባውያንን ሴማውያንን እዮም። ዳርጋ ንመላእ ህዝቢ ቀርኒ ኣፍሪቃ ማለት ንህዝብታት ሶማል፣ ሱዳን፣ ጅቡቲ፣ ኢትዮጵያን ኤርትራን ዝፈረዩ እዞም ሳባን ኖባን ከለውን በለውን ዝበሃሉ ዓሌት ሳባውያን ምዃኖም ዝፍለጥ። ብተወሳኺ ድሒሮም ዝመጹ ከዓ ካብ ነገደ የቁጣን ካብ ሳባ ዝበሃል ሰብ ኣብ የመን ዝፈረዩ ሴማውያን ዝበሃሉ ዓሌት ካብ ወራር ህንዳዊ ንጉስ ራህማ ሃዲሞም ኣብ 600 ዓመተ ዓለም ካብ የመን ናብ ኤርትራ መጺኦም ፈለማ ኣብዚ ሕጂ ኣከለ ጉዛይ ዝበሃል ዘሎ ኣውራጃ ኣብ ከባቢ ስመጃና ዝሰፈሩ ድሒሮም ድማ ካብ ኣከለ ጉዛይ ናብ ኣውራጃ ሓማሴን ግዒዞም ኣብ ድንበዛን ዝተባሃለ ወረዳ ዝተቐመጡ እንደገና ካብ ድንበዛን ናብ ኣውራጃ ሰራየ ብምግዓዝ ኣብ ድዋርዋ መንግስቲ ተኺሎም ዝነብሩ እዮም። ሴማውያን ኣብ ድዋርዋ መንግስቲ ተኺሎም እናነበሩ ከለዉ ከዓ እቶም ኣብ ሰሜን ኢትዮጵያ ኣብ ትግራይ ዝነበሩ መንግስቲ ዳዕማ ዝመስረቱ ኩሻውያን ሓደ ሕሱም መላኺ የሸግሮም ስለ ዝነበረ
نعو نملاي نخحجزوهم ندك يقطان حاتتوهم سيماويان أبشعين 365 عمت عالم بحد أجابوس زبال جوبس سمريحهم نابي حات جراي بمخاد نتعصم ملاخي ويقبل زمسل جزاء قتلهم ناس صوتهم جوزات اتقبل زنبرو ساباويان دك أخش ناتهم ناس صوتهم سيماويان دك يقطان أزيان مالت ناس أوصاتيلهم سميوهم كابتك زيتن دحر دما اتوم كام نجري يقطان زولدو سماويان أزيان تبهيلهم كم زتتصوعوا سندات تاريخ يرجعوا مرحي أزيان أجابوس دما كابشعين 400 شمونتن كسابشعين 350 عمت عالم أبزنا برجزيه أبل علتهم أب إفراز مدبرهم دك يقطان سماويانن أبل علتهم أب تجرايز مدبرهم دك أخش ساباويانن جزاء بدحريو كام نقصار حنا زولدهم مي أمور زتبالة ودون بلينا زتبالة قوالون نقصنا تابوهم أجابوس وريسهم بدمر 13 عمتات جزء نقص بلينا دحر تخلت عمتات مسجزة زموت حوا مسموتت كا زوجدور زتبالة بعل بيتا نقصنا تورسه بدحر نقص زوجدور نقصنت كاولدو ناولدو النات ورارسه كساعتهم أب 320 عمت مرت أب أخصم نجيسهم زنبرو كلت مانات أحوات مالت عيزانان سيزانان كمز بسحة يفلت قوانقا غازيان سيماتيك زبالو قوانقاتات جئز تقرنيان تقرنيوم قوانقاتهم كاب كام ودنوه كمزو اللدو زنقرالهم كوشاوين دك قداماوي ساباقن آغاونيا إيو بحثيرو آغازيان كاب سيوم ودنوه كولدو خلو سابايوان دما كاب كام ودنوه زتولدو دك حوبوتات مخانومي تاريخ ززنتو اتوم اب إرها زلو تغارون اتوم اب تقرأ إثيوبيا زلو تغارون مبار كابزوم كلتا عاليتات سلزولدو كم اون ننوح غزيات نحار حلوم سلزتواسبو إذا خابزيو اتخا خابتيلكا ولدهم كتفلي زكا على يكونن بحثيرو اب إرها كابتون فلماز متوكنا ماناران كسابتهم ام موداتام مالت اب 1870 عمت مرت زمصورا الشايدان بملؤهم إرها معر اتبتصحم إرهاوያን مخانهم آمين كان تقبل كان بحبر بسنيت فقر منبر طرايت انكو نقدمي زسقمن وحسن رهون هيوت نخن مرح زخلنان منتي مالت قوم نجر بفلاي كا ابز مبل 21 كفل زمن عالم ناب حنت قشت اتغيرلو زلا اوان بزخونه يكون مخنيات سب كاب سب كتفلال مس تفتن فصم باغيرنت مالت فصم دحرت ابرس مخانو نحوارو نعخان ندقخان سلامن قسانتن زيهب ناي هوكتن عغرغرن مقد مخانون نفس وكف سب كغنزبو يقبا اموداتا زيبلو كويناتن غرچتن بقلبت مالت بحسار مكرا كنبر زدل سب وي حزبخا زلو يمسلنان حدنت مسرت كل عبيتن عوتنيو مفل لاي مسرت كل دحرتن ورقتنيو عليتنت كابز علم سور مسرتو يطفى اب تاريخ بفتصم الناس لزيله نزخونه يكون الرمات الرئيتون بهانقوتا كم نصبه اقدمنا كنحبر نفتو منጭ صحف مصحف دقبات حزبታት ኤርትራ በአልቤርቶ ፖለራ ተርጓሚ አባ ይስሐቅ ገብረ ኢየሱስ መጽሐፍ ደቅ ንጉሠ ነገሥት መራራ ተክለ ሃይማኖት በአንትሮፖሎጂስት ፊደል መኮንን መጽሐፍ ታሪክ ወለዶ ህዝብ ኤርትራ በመርጌታ ብርሃነ መስቀል ተስፋ ማርያም መጽሐፍ መሰረት ዓሌት ህዝብ ኤርትራ በሰሎሞን ተከአ መጽሐፍ ዛንታ ኤርትራ በፊተውራሪ ሚካኤል ሐሳማራካ ከምኡን ዝተፈላለዩ
ናይ ኢንተርኔትን ዊኪፔዲያን ጽሑፋትን ሰነዳትን